በቲ ቕነ እቲ ማርያም ተንስአት፣ ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸኣ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት፣ እቲ ህጻን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ፣ ብዓቢ ድምጺ እውን ዓው ኢላ በለት፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ኸርስኺ እውን ብሩኽ እዩ። ኣደ ጐይታይ ናባይ ክትመጽእኸ እዚ ካበይ ኮነለይ? እንሆ ድምጺ ሰላምታኺ ምስ ሰማዕኩ፣ ኣብ ከርሰይ ህጻን ብሓጎስ ተሰራሰረ። እቲ ካብ እግዚኣብሔር እተነግረላ ቃል ክፍጸም እዩ እሞ፣ እታ ዝኣመነት ብርኽቲ እያ። ማርያም ድማ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኽ በቲ መድሓንየይ ባህ ይብሎ። ውርደት ባርያኡ ስለ ዝረኣየ፣ እቲ ሓያል ዓቢ ነገር ገይሩለይ እዩ እሞ፣ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም። ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር። ሓይሊ ብቕልጽሙ ገበረ፣ ንኹሩዓት ብሓሳብ ልቦም ዘረዎም፣ ንሓያላት ካብ ዝፋውንቶም ኣውረዶም፣ ንተዋረዱ ኸኣ ልዕል ኣበሎም፣ ንጥሙያት ብጽቡቕ ነገር ኣጽገቦም፣ ንሃብታማት እውን ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም፣ ክሳዕ ዘለኣለም ምሕረቱ እናዘከረ ንእስራኤል ባርያኡ ተቐበሎ። ማርያም ኣስታት 3 ወርሒ ዝኣክል ምስኣ ወርሐት፣ ደሓር ከኣ ናብ ቤታ ተመልሰት።